ቻይና ታሪክ በረራ ድሮናት ዝቕይር ሓድሽ ርኽበት ሳይንቲስታት ቻይና ድሮን ኣብ ኣየር እንከላ ብሌዘር ቻርጅ ዝኾነሉ መንገዲ ፈጢሮም ድሮናት ተልእኾን ከይዛዘማ ሓይሊ ባትሪ ብምውደን ናብ መሬት ዝምለሳሉ እዋን ከውቅዕ ምዃኑ ድማ ተገሊጹ። ተመራመርቲ ቻይና ከም ዝብልዎ ድማ ድሮናት ኣብ ኣየር እንከለዋ ብዘይገመድ ብሌዘር ኣቢለን ባትረን ክመላልኡ ዝኽእላሉ ዘመናዊ ቴክኖሎጂ ድማ ይፋዊ ገይሮም። እቲ ፍሉጥ ሳይንሳዊ ጆርናል ከም ዝሕብሮ እዚ ሓድሽ ኣሰራርሓ ካብ መሬት ዝልእኽ ናይ ሌዘር ጽዳል መሰረት ዝገበረ እዩ ክብል ገሊጹ። እቲ ካብ መሬት ዝትኮስ ሌዘር ነታ ኣብ ኣየር ዘላ ድሮን ዕላማ ብምግባር ኣብታ ድሮን ተገጢሙ ዘሎ ተቐባሊ ብርሃን ድማ ሓይሊ ይሕልፍ። እቲ ተቐባሊ ድማ ናይ ብርሃን ጽዳል ብቕጽበት ናብ ኤሌክትሪክ ሓይሊ ብምቕያር ሞተርታ ድሮን ከየቋርጥ ነዊሕ እዋን ክትበርር ድማ ይኽእላ። እታ ድሮን ክትንቀሳቐስ እንከላ እቲ ጽዳል ሌዘር ከየምልጣ ዝከታተል ድማ ኣውቶማቲክ መከታተሊ ኣብታ ድሮን ተገጢምዎ ኣሎ። ሌዘር ልዑል ሙቐት እኳ የምንጭ እንተኾነ ተመራመርቲ ድማ ነዚ ጸገም ንምፍታሕ ሓድሽ ዝኾነ ሜላ ድማ ተጠቒሞም ኣለዉ። እታ ድሮን ክትበርር እንከላ ብዝፍጠር ናይ ኣየር ዋሕዚ ነቲ ተቐባሊ ሓይሊ እናዝሐለ ክሰርሕ ድማ ተገይሩ እዩ። እዚ ድማ እታ ድሮን ብሰንኪ ሓያል ሙቐት ሌዘር ጉድኣት ከይበጽሓ ድማ ይኽእል። ናይ መወዳእታ ናይ ላብራቶሪ ፈተነ ድማ እቲ ቴክኖሎጂ ካብ 10 ሜትርን ላዕሊ ዘሎ ርሕቐት ኣብ ዘላ ድሮን ብርጉእ ኩነታት ሓይሊ ከመሓላለፋ ክኢልዎ እዩ። እዚ ቴክኖሎጂ ሕጂ እውን ኣብ መስርሕ ምርምር ዝርከብ እኳ እንተኾነ ሙሉእ ብሙሉእ ተዛዚሙ ናብ ስራሕ ክኣቱ እንከሎ ነዞም ዝስዕቡ ዓበይቲ ረብሓታት ድማ ክህብ ተባሂሉ ይእመን። እቲ ቀዳማይ ህጹጽ ሓገዝ ኮይኑ ድሮናት ንመዓልታት ኣብ ኣየር ብምጽናሕ ስራሕቲ ህይወት ኣድሕን ንምስራሕ ንነዊሕ ሰዓታት ንምጽራሕ ናይ ደቡን ከተማታትን ምክትታል ንምግባር ከም ተንቀሳቐሲ ናይ ኢንተርኔትን ሬድዮን ማማ ብምዃን ንነዊሕ እዋን ኣገልግሎት ንምሃብ እዚ ቴክኖሎጂ ድማ ደቂ ሰባት ድሮናት ተጠቒሙ መንገዲ ዝቕይርን ዘየቋርጽ በረራን ዝብል ሕልሚ ክኸውን ዝገብር ዓብዪ ተስፋ ድማ ኮይኑ ኣሎ። ብኻሊእ ዜናና ድማ ኣብ ወደብ ግብፂ ዝዓረፋ ናይ ኣሜሪካ ታንከራት ጋዝ ብመጥቃዕቲ ድሮን ከም ዝተሃረማ ተገሊጹ። ኣብ ወደብ ደማይታ ግብፂ ዝዓረፋ ክልተ ናይ ኣሜሪካ ታንከራት ጋዝ ብመጥቃዕቲ ሰብኣሎ ነፈርቲ ከም ዝተሃረማ ካቢኔ ሚኒስተርቲ ሃገር ዘረጋገጸ ኮይኑ ዛጊድ ነቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ ፖለቲካዊ ተንተንቲ ግን ተን ማእኸላይ ምብራቕ ምስ ኢራን ተኣሳሲሩ ዝካየድ ዘሎ ኩናት ናብ ሰሜን ኣፍሪቃ ይዘርጋሕ ምህላው ነዚ ድማ ዓለማዊ ንግዲ ወሳኒ ዝኾነ ካናል ስዊዝ ኣብ ሓደጋ ዘእቱ ከም ዝኾነ ድማ ይግለጽ። እዚ ሃንደበታዊ መጥቃዕቲ ንግብፂ ናብ ቁልውላው ክእትዋ ከም ዝኽእል ዝሕብሩ እቶም ተንተንቲ ቅድሚ ሕጂ ካብቲ ኩናት ርሒቐን ዝነበራ ሃገራት ኣብዚ ሕጂ ሰዓት ድማ ዕላማ ይኾና ምህላወን ከም በዓል ሆርሙዝን ባቢኤል መንደብ ዝኣመሰሉ ስትራቴጂካውያን መጻወታት ንዕፅዋ ከቃልዑ ከም ዝኽእሉ ድማ ትክፍቶም ገሊፆም ኣለዉ። ብኻሊእ ዜናና ድማ ዑደት ዋና ጸሓፊ ኢጋድ ናብ ካርቱም ናብ ባይታ ዝፈሸለ ዲፕሎማስያዊ ሓቀነት ተባሂሉ ተገሊጹ። ዋና ጸሓፊ ኢጋድ ዶክተር ወርቅነህ ገበየው ኣብ መንጎ ኢትዮጵያን ሱዳንን ተፈጢሩ ዘሎ ወጥሪ ንምህዳእ ዝዓለመ ዑደት ናብ ካርቱም ዘካይድ ዘሎ ኮይኑ እዚ ዑደት ብወገን መንግስቲ ሱዳንን ተዓዘብትን ኣብ ባይታ ምስ ፈሸል ካብ ህዋ ዝግበር ዲፕሎማስያዊ ሓቀነት ተባሂሉ ድማ ይውቀስ ኣሎ። እቲ ምንቅስቓስ ነተውዘዋታት ዳርፉርን ኳርዱፋንን ብሰራዊት መንግስቲ ሱዳንን ብድሮናትን ከቢድ ስዕረት ዝወርዶ ዘሎ ጉጅለ ዳዕመ ሰሪዕ ዳግም ንምትንሳእን ዲፕሎማስያዊ ዕድመ ንምሃብ ዝዓለመ ምዃኑ ድማ ይግለጽ ኣሎ። እቲ ብዋና ጸሓፊ ኢጋድ ዝምራሕ ዘሎ ሸበድበድ ንማሕበረሰብ ዓለም ንምድንጋር ዝዓለመ ድሕንን መልእኽቲ ከም ዝኾነ ዝገለጹ ምንጭታት ሰራዊት መንግስቲ ሱዳን ነዚ ዑደት እዚ ብዙሕ ኣገዳስነት ከም ዘይህቦን እቲ ጻዓር ድማ ድሮ ፈሺሉ ከም ዘሎን ድማ ይሕብሩ። እዚ ዑደት ኣብቲ ዞባ ዘሎ ናይ ሓይሊ ሚዛን ዝቕይር ትርጉም ከም ዘይብሉን ኣብ ባይታ ዘሎ ሓቅታት ግን ብዝተፈለየ መንገዲ ይቕጽል ከም ዘሎ ድማ ተመላኺቱ ኣሎ። ኣቦ ወንበር ልዕላዊት ባይታ ሱዳን ጀነራል ዓብደልፈታሕ አልቡርሃን ትማሊ 30 ሓምለ 2026 ኣብ ካርቱም ምስ ዋና ጸሓፊ ኢጋድ ዶክተር ወርቅነህ ገበየው ኣብ ዝተራኸበሉ እዋን ምስ መንግስቲ ኢትዮጵያ ዝግበር ዝኾነ ይኹን ዝርብ ከም ዝየለ ብምግላጽ ንመጸዋዕቲ ዓርቂ ድማ ነጺግዎ። ጀነራል አልቡርሃን ኣብቲ ዘካየደ ርክብ ኢትዮጵያ ንረብሓ ሕቡራት ኢማራት ዓረብ ክትብል ምስ ሓይልታት ቁልጡፍ ደገብ ብምዃን ኣንጻር ሰራዊትን ህዝብን ሱዳን ከም ዝሰርሐት ብምኽሳስ ከቢድ ወቀሳ ከም ዘቕረበሉ ድማ ተገሊጹ። ሱዳን ብመስዋዕቲ ህዝባን ሰራዊታን ካብ ምብታን ድሒና ናብ መወዳእታ ዓወት እናገስገሰት ምዃና ዝገለጹ አልቡርሃን ምስ መን ክንማኸርን ክንሰርሕን ከም ዘለና ንፈልጥ ኢና፣ ካብ ኢትዮጵያ ተወሳኺ መልእኽትን ምቕባል ፈቃደኛታት ኣይኮናን ብምባል ነቲ ብዶክተር ወርቅነህ ገበየው ኣቢሉ ዝቐረበ ናይ ዕርቂ ሓቀነ ወድቕ ከም ዝገበርዎ ድማ ተገሊጹ። እዚ ፍጻመ እዚ ነዘን መንጎ ክልቲአን ሃገራት ዘሎ ዲፕሎማስያዊ ዝምድና ናብ ዝገደደ ብርኪ ከም ዘውረደ ዘርኢ ምዃኑ ድማ ተንተንቲ ይገልጹ። እዚ ከምዚ ኢሉ እንከሎ ድማ ላዕለዋይ ወታደራዊ ጉጅለ ልዕላዊ ቤት ምኽሪ ሱዳን ናብ ኣስመራ ናይ ስራሕ ምብጻሕ ክገብር ምዃኑ ተገሊጹ። ሱዳናዊ ተንታኒ ጋዜጣ አልዕዌን ኣሕመድ አቡ ዓላ ኣብ ዝሃቦ ሓበሬታ መሰረት ኣለቃ ስታፍ ጀነራል ያሲር አልዓጣ ናብ ኣስመራ ናይ ስራሕ ምብጻሕ ከካይድ ምዃኑ ገሊጹ። ዕላማ መንገሻ እቲ ላዕለዋይ ወታደራዊ መራሒ ሱዳን ምስ ጠቕላላ ሓለቃ ስታፍ ሓይልታት ምክልኻል ኤርትራ ጀነራል ፊሊጶስ ወዲ ዮሃንስ ንምርኻብ ኮይኑ ኣብቶም ንኽልቲኦም ሃገራት ዘራኽቡ ናይ ጸጥታ ጉዳያትን ንዞባዊ ስርሒታት ዘጠቓልሉ ወታደራዊ ዛዕባታት ንምዝታይ ምዃኑ ድማ ተፈሊጡ
ኣሎ እዚ ምንቅስቃስ ዘብዝዋ ዘሎ ወታደራውን ፖለቲካውን ኩነታት ኣብ ዝለዋወጠሉ ዘሎ እዋን ዝካየድ ዘሎ ኮይኑ ኣብ መንጎ ክልቲአን ሃገራት ዘሎ ወታደራዊ ምትሕብባር ንምጥንኻር ዝዓለመ ምዃኑ ድማ ተንተንቲ ይገልጹ መንግስቲ ኤርትራ ይኹን መንግስቲ ሱዳን ብዛዕባ ዝዑደት እዚ ዛጊድ ወግዓዊ መግለፂ እኳ እንተዘይሃቡ እቲ ርክብ ግን ኣብ ጸጥታ ቀርኒ ኣፍሪካ ዓብዪ ጽልዋ ከም ዘለዎ ድማ ትጽቢት ይግበር እዚ ከምዚ ኢሉ እንከሎ ድማ ስጋት ሓድሽ ወታደራዊ ወራር ኣብ ልዕሊ ትግራይ ኣብ ስትራቴጂካዊ ቦታታት ሓደሽቲ ማዓስከራት ድሮን ይምስረቱ ምህላዎም ተገሊጹ ኣብ ልዕሊ ትግራይ ወታደራዊ ወራር ንምክያድ ዝዓለመ ምድላዋት ብስርዓት ብልጽግና ይካየድ ምህላዎም ዝግለጽ ዘሎ ኮይኑ ነዚ ንምፍጻም ድማ ዝተፈላለዩ ከባብታት ሓደሽቲ ናይ ድሮን መብረሪ ማዓስከራት ይስርሑ ከም ዘለዉ ድማ ምንጭታት ሓቢሮም ካብ ሳተላይትን ወታደራዊ ትካላትን ዝተረኸበ ሓበሬታ ከም ዘረጋገጾ ኣብ ላሊበላ ባህር ዳር ሰመራን ክልል ዓፋርን ከምኡ እውን ኣብ ከባብታት ወሎ ሓደሽቲ ናይ ድሮን መብረርታት መቆጻጸርቲ ማዓስከራት ይምስረቱ ከም ዘለዉ ድማ ተገሊጹ እዚ ምንቅስቃስ መንግስቲ ኢትዮጵያ ኣብ ማይታ ሸሓት ሓደሽ ሰራዊት መዓልታዊ ዝምርቀሉን ካብ ወፃኢ ሸመቶም ዘመናዊ ጾራት ምርኢት ኣብ ዘርእየሉ ዘሎ እዋን ዝካየድ ዘሎ ኮይኑ እዚ ምድላዋት እዚ ኣብ ልዕሊ ትግራይ ጥራሕ ዘይኮነስ ኣብ ልዕሊ ኤርትራ እውን ወታደራዊ መጥቃዕቲ ንምፍጻም ዝዓለመ ክኸውን ከም ዝኽእል ድማ ተንተንቲ ይገልጹ በቲ ካልእ ወገን ካብ ስርዓት ብልጽግና ናይ ወረራ ሓደጋ ጸላሊዋ ዘሎ ትግራይ ነቲ ዝመጽእ ዘሎ ስጋት ንምክልኻል ሓደሽቲ ድሮናት ከም ዝሸመተትን ኣብ ጽዑቕ ወታደራዊ ልምዳን ተጸሚዳ ከም ትርከብ ድማ ተሓቢሩ ኣሎ እዚ ኩነታት ኣብቲ ዞባ ዳግማይ ደማዊ ኩናት ከይለዓል ዘሎ ስክፍታ ዝለዓለ ብርኪ ከም ዝበጽሐ ድማ ይመላኸት ካብ ግንባር ቡሬ ናብ ዓፋር ደቡብ ትግራይን ሰፊሕ ናይ ሰራዊት ጉዕዞ ይካየድ ኣሎ ትማሊ ካብ ግንባር ቡሬ ዝተወገሱ ብርኪ ዝበሉ ኣሃታ ሰራዊት ብልጽግና ናብ ውሽጢ መሬት ክልል ዓፋርን ደቡብ ትግራይን ክጉዕዙ ውዒሎም ኣለዉ እዚ ምንቅስቃስ ምስቲ ድራብ ግንባራት ራያ ቆቦን ሰሜን ወሎን ተፈጢሩ ዘሎ ሰፊሕ ወታደራዊ ምፍጣት ተኣሳሲሩ ዝካየድ ዘሎ ምንቅስቃስ እዩ ብተወሳኺ ድማ ኣብ ከተማ መቐለን ከባቢያን ድምፂ ሰብኣሎ ነፈርትን ድሮናትን ከምኡውን ነፈርቲ ኩናትን ብተደጋጋሚ ይስማዕ ምህላው ምንጭታት ካብቲ ከባቢ ዝሕብሩ ዘለዉ ኮይኖም መንግስቲ ኢትዮጵያ ኣብዞም ዝተጠቐሱ ግንባራት ሰራዊትን ከቢድ ኣጽዋራትን የጸጋግዕ ምህላው ድማ ተጻጻወት ሲኹ የርድእ ብኻሊእ ዜናና ድማ ኣብ ኣምሓራ ዝተጀመረ ህዝባዊ ተቃውሞ ናብ ዓበይቲ ከተማታት ኢትዮጵያ ይሰፍሕ ኣሎ እቲ ቀዳማይ ሚኒስትር ኢትዮጵያ ድማ ኣብ 0 ሰዓት ይርከብ ኣብ ክልል ኣምሓራ ዝጀመረ ህዝባዊ ተቃውሞ ብቕልጡፍ ናብ ዝተፈላለዩ ዓበይቲ ከተማታት ኢትዮጵያ ይለባዕ ምህላው ድማ ተገሊጹ እቲ ተቃውሞ ካብ ከተማታት ኣምሓራ ወፂኡ ናብ ካልኦት ስትራቴጂካውያን ከተማታት ይሰጋገር ምህላው ድማ እዩ ዝሕበር ዘሎ ብፍላይ ድማ ኣዲስ ኣበባ ዘሎ ህዝቢ ብሰንኪ ዝኸፈ ቁጠባዊ ጸገም ኣብ ከቢድ ጭንቀት ይርከቡ ብምህላውን እዚ ተኣኪቡ ዘሎ ናይ ህዝቢ ሕርቃን ድማ መኣዝ ናብ ዝዓበየ ዕልዋ ከም ዝቕየር ድማ ንምግማት ተጸጋሙ ኮይነሎ ተንተንቲ ፖለቲካ ከም ዝሕብርዎ ድማ እዚ ተጀሚሩ ዘሎ ፖለቲካዊ ወጥርን ቁጠባዊ ውድቀትን ንቀዳማይ ሚኒስትር ኢትዮጵያ ኣብይ ኣሕመድ ኣብ 0 ሰዓት ወይ ድማ ናብ ናይ መወዳእታ ምዕራፍ ስልጣኑ ከም ዘውርዶ እዮም ድማ ዘመላኽቱ እዚ ስርዓት ነዚ ተቃውሞ ንምዕፋን ዝተፈላለዩ ጻዕርታት እኳ ይገብር እንተሃለወ እቲ ናብ ዓበይቲ ከተማታት ዘስግር ናይ ተቃውሞ ዋሕዚ ግን ንህልውና ስርዓት ብልጽግናዊ ከቢድ ሓደጋ ውዲቕዎ ይርከብ እዚ ከምዚ ኢሉ እንከሎ ድማ እታ ብሰንኪ ዝተሓላለኸ ብልሽውና ተናዊፃ ዘላ ኢትዮጵያ ሕጂ ድማ ካልእ ዘስንብድ ወታደራዊ ስራሓቲ ይቃልዕ ምህላው ተገሊጹ ገለ ላዕለዎት ሰበስልጣን መንግስቲ ኢትዮጵያን ላዕለዎት ወታደራዊ ሓለፍቲ ሰራዊት ኢትዮጵያን ስትራቴጂካዊ ኣጽዋር ኩናት ብምስጢር ናብ ኤርትራን ሕወሓትን ይሸጡ ምህላዎም ዘመላኽቱ ፀፀዋት ድማ ይወፅ ኣለዉ ብመሰረት ካብ ውሽጢ እቲ ስርዓት ዝረኸብናዮ ዝተፈላለዩ ሓበሬታታት እዚ ተግባር እዚ ነዊሕ ግዜ ብምስጢር ክካየድ ዝፀንሐ ኮይኑ ሕጂ ግን ብደረጃ ስለያን ፀጥታን ጽኑዕ ምርመራ ይካየደሉ ምህላው ተሓቢሩ እዞም ጥርጡራት ሰበስልጣን ንብሕታ ورحوهم كبلو نصتا تهاجر حدقا زودق تغبارت كفصم خمسون حيد ما تصاوصاو زرد اذا تفاطير زل حدش معباله نتاو تهاجر زل وتادراو ديسبلين تكلاو سارحنا عاوي حتى ملكت زئتو خوينو امونغو مرحت سرعه حلفت سراويتن كبين متفنان مسحاو اندما فطير يركب منغستي ኢትዮጵያ ነዚ ጉዳይ ዘይዕፍን እንኳን ተሃለወ እቲ ሓበሬታ ግን ብተኸታታሊ ለመረኸብ ብዙሃን ድማ ይፈስሰሎ እዚ ተግባር እዚ ስርዓት ካብ ተኣትይዎ ዘሎ ፖለቲካውን ቁጠባውን ቅልውላው ብተወሳኺ ካብ ውሽጡ ብብልሽው ናይ በላሽዎ ምህላዎም ዘርኢ ምልክት ምዃን ድማ ተንተንቲ ይገልጹ زخوركم من زخوركم تخاتلتنا نص ساعات زحرنا يوم حصرتن اواناون زلنا يوم زيناتات نتم كتكاتلو امطنحكم مسل نيروم عبد القصل بخالت حبيتات كسام نراقب سلامنا تمننا ببزلهم سلام نعاكم يخون سلام